ሰላም ንዓኹም ይኹን ክቡራት ተኸታተልቲ መስትያት ዓለም። ንሎሚ ድማ ንሃገረ ሰሜን ኮርያ ዝድህስስ መደብ ሒዝናልኩም መጺና ኣለና። ሰናይ ምክትታል። ህዝቢ ዓለም ልምዲ ኮይንዎ ሰሜንን ደቡብን ኮርያ ብምባል ይጽውዐን እምበር፣ ኣብ ባይታስ ሰሜን ወይ ደቡብ ኮርያ ዝበሃላ ሃገራት የለዋን። ሰሜን ኮርያ ዲሞክራቲክ ፒፕልስ ሪፓብሊክ ኦፍ ኮርያ፣ ደቡብ ኮርያ ድማ ደ ሪፓብሊክ ኦፍ ኮርያ እየን ዝበሃላ። እዚ ኣጸዋውዓ ካብ ስም ዝሓልፍ ዓሚቕ ትርጉም ስለ ዘለዎ፣ ተመሊስና ብሰፊሑ ክንዕዘቦ ኢና። ንሕጂ ግን በቲ ዝለመድናዮ መሰረት ሰሜንን ደቡብን ኮርያ ብምባል ክንቅጽል ኢና። ሕጂ ኣብ ሃገረ ሰሜን ኮርያ ኢና ዘለና። ማዕረ ህዝቢ እዛ ሃገር ገይሩ ኣብ ዓለም እንዳነበረ ካብ ዓለም ዝተነጸለ ህዝቢ ፍጹም የለን። ብዝሒ ዘለዋኣ ፈተውቲ ሃገራት ዘይግድሳ፣ ንበይና ደው ክትብል ዘይትፈርሕ፣ ተመኺራ ኣይትሰምዕ፣ ተሃሪማ ዘይትደሚ ፍልይቲ ሃገር እያ። 21 ዓበይቲ ሃገራት ዓለምና ንኣሜሪካ ብምሕጋዝ ምስ ደቡብ ኮርያ ብምስላፍ ክወግኣኣ ድሕሪ ምዕዛባ፣ ካብ ሃገራትን መንግስታትን ዓለም ፍትሒ ከም ዘይርከብ እያ ተረዲኣ። ህልውናኣ ንምውሓስ ድማ ካብ ኣሽሓት ፈተውቲ ሃገራት ኒውክሌር ምዕጣቕ ከም ዝበልጽ ብጽኑዕ ኣሚና። እምነታ ኣድሒንዋ ድማ ኢራን ብመጥቃዕታት ክትፈራረስ፣ ሊብያ ብሚሳይላት ክትሕረስ፣ ክሊ ኣየር ሶርያ ክጠሓስ፣ ዜጋታት የመንን ኣፍጋኒስታንን ብመጥቃዕታት ቦምብ ድቃስ እንክስእኑ፣ ሰሜን ኮርያን መራሕታን ግን ብሰላም ዝሓድሩ፣ እቲ ዓጢቓቶ ዘላ ኒውክሌር ተፈራሒት ሃገር ክትከውን ስለ ዘኽኣላ እዩ። እዛ ብፈተውታ ክብርቲ፣ ብጸላእታ ተፈራሒት፣ ማዕከናት ዜና ዓለም መዓልታዊ ንስማ ከየልዓልዎ ዘይሓልፉ ሃገር ብዘለዋ ስፍሓት መሬት ዓባይ ከይትመስለኩም። ስፍሓት ሰሜን ኮርያ ካብ ስፍሓት መሬት ኤርትራ ብቑሩብ እዩ ዝሰፍሕ። 120,540 ትርብዒት ኪሎ ሜተር ስፍሓት ዘለዋ ኮይኑ፣ 26 ሚልዮን ዜጋታት ድማ ኣለዋ። ኩሎም ክበሃል ብዝከኣል ዓሌቶም ኮርያውያን እዮም። ምስቶም ኣብ ደቡብ ኮርያ ዘለዉ ኮርያውያን ድማ ደቂ ሓንቲ ኣደን ኣቦን እዮም። ሓደ ህዝቢ፣ ሓደ ቋንቋ፣ ሓደ ባህሊ ዘለዎም ህዝብታት ድማ እዮም። ን80 ዓመታት ዝኣክል ተፈላልዮም ከብቅዑ፣ ኣቆጻጽራ ካላንደሮም፣ ኣገባብ ኣጸሓሕፍኦም፣ ስርዓት ኣመጋግብኦምን ናይ ሓባር በዓላቶምን ክሳብ ሎሚ ኣይተቐየሩን ዘለዉ። ካብ 57 ዓመተ ዓለም ጀሚሩ ንኣስታት 2000 ዓመታት ተሰኒዱ ኣብ ዘሎ ታሪኾም ከም ሓደ ህዝቢ ብሓንሳብ ጽቡቕን ሕማቕን ዝረኣዩ ህዝቢ እዮም። ብ1910 ዓመተ ምህረት ጃፓን ገዝአቶም። ኣብቲ ን35 ዓመታት ዝጸንሐ መሪር መግዛእቲ እውን ብዙሕ መከራታት ብሓንሳብ የሕሊፎም እዮም። ካልኣይ ኲናት ዓለም ግን ካብ መግዛእቲ ጃፓን ነጻ ኣውጽኦም። እታ ኣንጻር ሕብረት ሶቭየትን ኣሜሪካን ትገጥም ዝነበረት ጃፓን፣ ዓለም ኣብ ታሪኻ ንመጀመርታን ንመወዳእታን ግዜ ብዝረኣየቶ ኒውክሌር ቦምብ ተደብዲባ ኣብቲ ኲናት ምስ ተሳዕረት እያ ኮርያ ካብ ባዕዳዊ መግዛእቲ ነጻ ዝወጸት። እተን ንጃፓን ንምስዓር ዝተሓባበራ ኣሜሪካ፣ ሕብረት ሶቭየትን ግን ኮርያ ነብሳ ዝኸኣለት ሃገር ክትከውን ኣይፈቐዳን። ክልቲኤን ሃገራት ከኣ ንኮርያ ብምቁጽጻር ኣብ ርሑቕ ምብራቕ ዘለወን ጽልዋ ንምዕዛዝ ብውሽጢ ውሽጢ ውዲት ኣብ ምእላም እየን ተጸሚደን ነይረን። ካብቲ ብ1943 ዓመተ ምህረት ኣሜሪካ፣ እንግሊዝን ቻይናን ኣብ ካይሮ ዝገበረኦ ስሉሳዊ ኣኼባ ጀሚሩ፣ ሕብረት ሶቭየት ንኣሜሪካ ብምድጋፍ ናብ ኮርያ ክሳብ ዝኣተወትሉ ግዜ መን ንኮርያ ተቖጻጸረ ኣብ ዝብል ዛዕባ ብተደጋጋሚ ግዜ ዘተታት ይትግበሩን እኳ እንተነበሩ፣ ኣብ ሓደ ውሳነ ግን ክብጻሕ ኣይተኻእለን ነይሩ። ምውጻእ ጃፓን ካብ ኮርያ፣ ናብ ኮርያ ንምእታው ማዕጾ ዘርሓወላ ሶቭየት ከኣ ንምልእቲ ኮርያ ኣብ ኢዳ ንምእታው ካብ ሰሜን ናብ ደቡብ ክትግስግስ ጀመረት። እታ ኣብቲ ግዜ እቲ እኹል ምድላዋት ዘይገበረትን ንምሉእ ኮርያ ክትቆጻጸር ዘኽእላ ብዝሒ ወተሃደርን ዘይነበራ ኣሜሪካ ድማ ገስጋስ ሶቭየት ንምግታእ ሓደ ሜላ ክትምህዝ እያ ተራእያ። ንሱ ድማ ንኮርያ ኣብ ክልተ ምምቃል። ሕብረት ሶቭየት ድማ ኣብዚ ጉዳይ ምስ ኣሜሪካ ተሰማምዐት። እቲ ንክልቲኤን ሃገራት ዝመቅል ዶብ ድማ 38 ዲግሪ ዘለዎ ትኽ ዝበለ ሕንጻጽ ኮይኑ፣ ሰሜናዊ ክፋል ንሶቭየት፣ ደቡባዊ ክፋል ድማ ንኣሜሪካ ተዋህበ። ዜጋታት ኮርያ ግን ካብ መግዛእቲ ጃፓን ስለ ዝተገላገሉ፣ ናብ ፈጣሪኦም ምስጋና ካብ ምቕራብ ወጻኢ፣ ብዛዕባ እቲ ንዓመታት ዝኣክል ብውሽጢ ውሽጢ ዝእለመሎም ዝነበረ ውዲት ይኹን ኣብ ክልተ ተመቒሎም ብክልተ ሃገራት ክመሓደሩ ምውሳኑ ፍጹም እዮም ዘይፈልጡ ነይሮም። መጻኢ ዕድል ሃገሮም ንምውሳን ዝተኣኻኸቡ ምሁራት ኮርያ ምርጫ ክሳብ ዝግበር ሓድነት ሃገሮም ዝሕሉ ኮርያን ፒፕልስ ሪፓብሊክ ዝተሰምየ ናይ ስግግር መንግስቲ ንኽምስርቱ ተሰማምዑ። እዚ ሓሳቦምን ንድፎምን ከኣ ናብ መንግስታት ኣሜሪካን ሶቭየትን ኣቕረብዎ። ይኹን እምበር ኣብ ገዛእ ሃገሮም መንግስቲ ከየቖሙ ተኸልከሉ። ኣብ ክንድኡ ሶቭየት ሕብረት ንሰሜናዊ ክፋል፣ ኣሜሪካ ድማ ንደቡባዊ ክፋል ኮርያ ን5 ዓመታት ዝኣክል ንኸመሓድርኦ ከም እተሰማምዑ ፈርሙ ተባህሉ። ምሁራት ኮርያ ግን ነቲ ሓሳብ ተቓወምዎ። እዚ ደኣ ንህዝብና ኣብ ክልተ ዝኸፍልን ናብ ካልእ ባዕዳዊ መግዛእቲ ዝመልሰናን እንድዩ ብምባል ከኣ ነጸግዎ። እንተኾነ ኣሜሪካን ሶቭየትን ነቲ ኣቐዲመን ዝወሰንኦ ንኮርያ ኣብ ክልተ ተማቒልካ ምምሕዳር ዝብል ሓሳብ ሕጋዊ ንምምሳል እዮም ደኣ ንኽፍርሙሎም ሓቲቶም እምበር እቲ ጉዳይሲ ኣቐዲሙ ዝተዛዘመ እዩ ነይሩ። ርእይቶ ምሁራትን ህዝብን ኮርያ ከይሰምዑ ከኣ ብ1948 ዓመተ ምህረት ሕብረት ሶቭየት ኣብ ሰሜን ኮርያ፣ ኣሜሪካ ድማ ኣብ ደቡብ ኮርያ መንግስቲ ተኸላ። እቲ ክሳብ ሕጂ ዘይሃድአ ዘሎ ምትፍናን እዞም ክልተ የሕዋት ህዝቢ ከኣ ኣብቲ ግዜ እቲ እዩ ጀሚሩ። ኣብቲ ግዜ ሶቭየትን ኣሜሪካን ነቶም ኣብ ሰሜንን ደቡብን ዝመስረትኦም መንግስታት ሓደ ተመሳሳሊ ቃል እየን ኣትየናሎም። ናይ ግዜ ጉዳይ እዩ እምበር ሓንቲ መዓልቲ ናይ ምልእቲ ኮርያ መንግስቲ ከም ዝኾኑ፣ ክልቲኦም ተመስሪቶም ዝነበሩ መንግስታት ከኣ ነዚ ዝተኣትወሎም ቃል ኣሚኖም ክሳብ ሎሚ ንነብሶም መንግስቲ ኮርያ ብምባል እዮም ዝጽውዕዋ። ሃገሮም ሰሜንን ደቡብን ተባሂላ ኣብ ክልተ ምምቃላ እውን ኣይቅበልዎን እዮም። መራሕቲ ክልቲኤን ሃገራት ኮርያ ሓንቲ ምዃናን ሕጋዊ መንግስታ ድማ ንሳቶም ምዃኖምን እዮም ዝኣምኑ። ነዚ ሕልሚ እዚ ንምስማር ድማ መንግስቲ ሰሜን ብሕብረት ሶቭየትን ቻይናን፣ መንግስቲ ደቡብ ድማ ብኣሜሪካን ውድብ ሕቡራት ሃገራትን ደገፍ ይግበረሎም ነይሩ። ብሓገዝቶም ሃገራት ተተባቢዖም ድማ ካብ ግዜ ንግዜ ንኮርያ ተቖጻጺርካ ሓንቲ ኮርያ ጌርካ ናይ ምምሕዳራ ድሌታቶም እንዳወሰኸ መጸ። 25 ሰነ 1950 ዓመተ ምህረት ከኣ እዚ ድሌት ናብ ኲናት ተሰጋገረ። ኣብታ ዕለት ከኣ እቲ ክሳብ ሎሚ ዘይሃደአ ንልብታት ክልቲኤን ሃገራት ዘቀሓሓረን ንብዙሓት ሃገራት ዓለም ዘሳተፈን ኲናት ኮርያ ተጀመረ። ኣብቲ ን3 ዓመታት ዝጸንሐ ኲናት ካብ ክልቲኡ ወገን ብሚልዮናት ዝቑጸሩ ወተሃደራት ከም ዝሞቱ እዩ ዝሕብር። 27 ሓምለ 1953 ዓመተ ምህረት ድማ ዶብ ክልቲኤን ሃገራት በቲ ቅድሚ ኲናት ዝነበረ ክፈላለ ብምስምማዕ ተኹሲ ደው ናይ ምባል ስምምዓት ተፈራረሙ። ወላ ደኣ ተኹሲ ደው ንምባል ካብ ዝሰማምዑ 73 ዓመታት ሓሊፎም ይሃልዉ፣ ተኹሲ ደው ናይ ምባል ስምምዕ እምበር ናይ ሰላም ስምምዕ ስለ ዘይኮነ ብቴክኒካዊ ኣዘራርባ ኲናት ክሳብ ሎሚ ደው ኣይበለን። ሰሜን ኮርያ ከም ብዓበይቲ መናድቕ ዝተሓጽረ፣ ብኤሌክትሪክ ዘለዎ ሓጹር ዝተኸበበ፣ ወትሩ ብዘመናዊ ናይ ሓለዋ ካሜራ ዝሕሎ፣ ብሰንሰለት ዝተኣስረ ከልብን በትሪ ዝሓዘ ዋርድያን ዘለዎ ናይ ኣዝዮም ሃብታማት ሰባት ካንቸሎ ጌርካ እትግለጽ እያ። ኣብዛ ሃገር ከየፍቀድካ ክትኣቱን ከይተረኣኻ ክትወጽእን ብፍጹም ኣይከኣልን እዩ። ብዘይካ ኣብ ከባቢ ወደባት እታ ሃገር ዘለዉ ገለ ከባቢታት፣ ምሉእ ዶባት እታ ሃገር ብነዋሕቲ ሓጹራት ዝተሓጽረን ብወተሃደራት ብስሩዕ ዝሕሎን ብምዃኑ፣ ንመንግስቲ እታ ሃገር ከየፍቀድካ ክትኣቱን ክትወጽእን ፈጺምካ ዝሕሰብ ኣይኮነን። እዛ 26 ሚልዮን ህዝቢ ዘለዋ ንእሽተይ ሃገር 1 ሚልዮን ወተሃደራት እዩ ዘለዋ። ቀንዲ ስራሕ ወተሃደራታ ድማ ዶባት እታ ሃገር ምሕላው እዩ። ሰሜን ኮርያ ኣዝዩ ጥብቂ ዝኾነ ስርዓት ምቁጽጻር ስለ እትኽተል ብዙሓት በጻሕቲ የብላን። እንተተቐበለት እውን መብዛሕትኡ ግዜ ዜጋታት ቻይናን ሩስያን እዮም። ጽላት ቱሪዝም ከኣ እቲ እንኮ እገዳ ዘይተነበረሉ ናይ ወጻኢ ሸርፊ እትረኽበሉ ጽላት እዩ። ምዕራባውያን ሃገራት ዝተፈላለዩ እገዳታት ብምንባር ከዳኽምዋ ኣብ ዝፈተንሉ፣ ኣብ ልዕሊ ጽላት ቱሪዝም እታ ሃገር እገዳ ዘየንበሩሉ ምኽንያት እቲ እንኮ ናብታ ሃገር ክኣትውሉ ዝኽእሉ መንገዲ ብምዃኑ እዩ። ሰሜን ኮርያ ድማ ነዚ ናይ ምዕራባውያን ሃገራት መደብ ብዝግባእ ስለ እትፈልጦ፣ ኣብ ልዕሊ በጻሕታ ክንክን ከየጉደለት ንነፍሲ ወከፍ ምንቅስቓሳቶም ግን ብጥብቂ እያ ትከታተሎ። ሰሜን ኮርያ ኣብ ልዕሊ በጻሕታ እትገብሮ ቁጽጽር ገና ናብታ ሃገር ካብ ቅድሚ ምእታዎም እያ ትጅምሮ። ሰብ ገንዘባዊ ዓቕሚ ስለ ዘለዎ ጥራይ ናብ ሰሜን ኮርያ ክኣቱ ይክእልን እዩ። እታ ሃገር ብመንገዲ ውልቀ ሰባት ዝቐርብ ናይ ምብጻሕ ሕቶታት እውን ኣይትቕበልን እያ። ናብ ሰሜን ኮርያ ንምብጻሕ መጀመርታ መጀመርታ ብጉጅለ ኢኻ ክትውደብ ዘለካ። እቲ መስርሕ ድማ ብመንገዲቶም ኣብ ቻይናን ሩስያን ዝርከቡ ብመንግስቲ እታ ሃገር ፍሉይ ፍቓድ ዝተዋህቦም ትካላት ቱሪዝም እዩ ዝፍጸም። እዘን ትካላት ቪዛ ፕሮሰስ ካብ ምግባር ጀሚሩ ኤር ትኬት ናይ ምቑራጽ፣ እተዕርፈሉ ሆቴል ናይ ምድላው፣ ናይ ትራንስፖርትን መግብን ኣገልግሎታት ምድላው ኣገልግሎታት ይህቡ። ሕቶኻ ተቐባልነት ከም ዝረኸበ ትፈልጥ፣ ከም ኣብ ካልእ ክፋል ዓለም ኣብ ፓስፖርትኻ ቪዛ ምስ ተሃረመልካ ዘይኮነ፣ ናይ ቱሪስት መእተዊ ቪዛ እዩ ዝዳለወልካ። ብመንገዲ ቻይና ክትኣቱ እንተደሊኻ፣ ብመንገዲ ካብ ቤጂን ወይ ሻንጋይ ዝብገስ መንገዲ ኣየር ኮርያ ዝኾነ ኤር ኮርያ ክትጓዓዝ ትኽእል። ገንዘብ ክትቁጥብ ምስ እትደሊ ኸኣ፣ ካብ ቻይናን ሩስያን ዝብገሳ ኣገልግሎታት ባቡር ኣለዋ። ናብ ሰሜን ኮርያ ምስ ኣተኻ፣ መንግስቲ ዝመደበልካ ኣውቲስታን ብዝሖም ኣብ ብዝሒ በጻሕቲ ዝውሰን ተሓጋገዝቲ በጻሕትን ይቕበሉኻ። ብድሕሪ እዚ፣ ካብ ሰሜን ኮርያ ክሳብ እትወጽእ፣ ካብ ትእዛዝ እቶም ተሓጋገዝቲ በጻሕቲ ክትወጽእ ኣይፍቀድን እዩ። ካብታ ናይ ቱሪዝም ጉጅለ ምፍላይ፣ ካብ ዝተፈቕደልካ ቦታታት ወጻኢ ስእሊ ይኹን ቪድዮ ምቕራጽ፣ ምስ ዜጋታት እታ ሃገር ምዝራብ፣ መራሕቲ እታ ሃገር ዘይምኽባር፣ ምስ ፖለቲካን ሃይማኖትን ዝተኣሳሰሩ ነገራት ምዝራብ ብፍጹም ክልኩላት እዮም። እዚ ጌና ካብ ቻይና ቅድሚ ምብጋስካ ዝወሃበካ ተሪር መምርሒ እዩ። ካብዚ ወጻኢ፣ ከምቲ መራኸቢ ብዙሓን ምዕራባውያን ሃገራት ዝብልኦ፣ እታ ሃገር ገሃነም ኣይኮነትን። ወላ ደኣ ሕጽረታት ይሃሉ፣ ካብ ቴክኖሎጂ ሙሉእ ብሙሉእ ዝረሓቐት ግን ኣይኮነትን። ዜጋታት ሰሜን ኮርያ ሞባይላት ይጥቀሙ እዮም። ኢንተርነት እውን ኣለዎም። ብሞባይላቶም ምስ ካብ ካልእ ሃገር ወጻኢ ዘለዉ ሰባት ምድውዋል፣ በቲ ኢንተርነት ዓለም ለኻዊ መርበባት ምግርጓርን ግን ኣይፍቀደሎምን እዩ። ኦፕሬቲንግ ሲስተም ናይ ዝጥቀሙለን ኮምፒተራት ኣብታ ሃገር ዝተሰርሐ ብምዃኑ፣ ካብቲ ዝተፈቕደሎም መተግበሪታት ወጻኢ ምስ ዝጽዕንዎ እውን ኣይሰርሕን እዩ። VPN ተጠቂምካ እውን ካብ ትርኢት ጸጥታ ሰሜን ኮርያ ከተምልጥ ኣይትኽእልን ኢኻ። ኣብ መራኸቢ ብዙሓን ጎደናታት ሰሜን ኮርያ ምንቅስቓስ መካይን ብፍጹም ኣይረኣዮን እዩ ዝብል ሓበሬታ እኳ እንተሎ፣ እዚ ግን ዝተጋነነ እዩ። ዋላ ደኣ ጻዕቂ ትራፊክ ክፈጥር ዝኽእል ብዝሒ ኣይሃልወን፣ ብቑጽሪ ብርክት ዝበላ ናይ ገዛ መካይንን ናይ መጓዓዝያ ባሳትን ግን ይረኣያ እየን። እዘን ባሳት ግን ንዜጋ እንተዘይኮይኑ ንበጻሕቲ ፍቑዳት ኣይኮናን። በጻሕቲ ካብተን ዝተዳለዋሎም ናይ በጻሕቲ መካይን ወጻኢ ምስ ነበርቲ ተሓዋዊሶም ክኸዱ ኣይፍቀደሎምን እዩ። ካልእ፣ ሰሜን ኮርያ ፕሮፓጋንዳ ንምስራሕ ሰብ ዘይነብረሎም ኣባይቲ ትሃንጽ እያ ዝብል ሓበሬታ እውን ኣሎ። ነዚ ናብቲ ህንጻታት ኣቲኻ ከተረጋግጾ ዝከኣል እኳ እንተዘይኮነ፣ ከም ሰሜን ኮርያ ዝኣመሰለት ቁጠባኣ ብእገዳታት ዝተዳኸመ ሃገር ግን፣ ምዕራባውያን ሃገራት ምእንቲ ክርእያላ ጥራይ ሰብ ዘይነብረሎም ኣባይቲ ትሃንጽ እያ ኢልካ ክትኣምን ግን ኣጸጋሚ ይገብሮ። መበገሲ ናይዚ ከምዚ ዝኣመሰለ ሓበሬታታት፣ መንግስቲ በጻሕቲ ናብቲ ህንጻታት ክኣትዉ ዘይምፍቃዱ፣ ናብቲ ህንጻታት ብዙሕ ሰብ ክኣቱን ክወጽእን ዘይረአ ምዃኑን፣ እቶም ህንጻታት ኣብ ግዜ ምሸት ብመብራህትታት ዘብለጭልጩ ዘይምዃኖምን እዩ። ነዞም ዝተጋነኑ ፕሮፓጋንዳታት ብምግዳፍ፣ ሰሜን ኮርያ ሃብታም ሃገር ኣይኮነትን። ወላ ደኣ ናብ ብዙሕ ክፋላት እታ ሃገር ከም ድላይካ ተንቀሳቒስካ ነቲ ሓቀኛ ህይወት ዜጋታታ ምርኣይ ኣጸጋሚ እንተኾነ፣ ኣብ መንገዲ ካብ ዝረኣዩ ነገራት ተመርኲስካ ግን ገለ መደምደምታታት ክትወስድ ይከኣል እዩ። ተምሃሮ ብእግሮም ናብ ኣብያተ ትምህርቲ ክኸዱ፣ ሰባት ኣብ ጎደናታት ከበድቲ ናይ ጉልበት ስርሓት ክሰርሑ፣ ሓረስቶት ብብዕራይ ክሓርሱ፣ ኣብ ገለገለ ቦታታት ድማ ጽርግያታት ከይተረፈ ብጉልበት ሰባት ክስራሕ ይረአ። ቢሮ 121 ምዕራባውያን ሃገራት ንኒውክሌራዊ ቦምብ ሰሜን ኮርያ ስዒቦም ካልኣይ ዝፈርሕዎ ናይ ሰሜን ኮርያ ካብ ኮምፒተራት ሓበሬታ ዝስርስር ትካል እዩ። ኣብ ትሕቲኡ ድማ ኣስታት 8,000 ሰርሰርቲ ሓበሬታ ወይ ድማ ሃከራት ኣለዉ። እዚ ቢሮ ድማ ዓመታዊ ንዝተፈላለያ ገዘፍቲ ትካላት ዓለምና ብምጥቃዕ ንሰሜን ኮርያ ብቢልዮናት ዝግመት ኣታዊ ክትረክብ ይሕግዛ። ቀንዲ ዕላማ መጥቃዕትታቱ ድማ ባንክታት ምዕራባውያን ሃገራትን መደበራት ክሪፕቶ ካረንስን እየን። ንመራሕቲ ሰሜን ኮርያ ከምዚ ክገብሩ ዘገድዶም ምኽንያት ኣሎ። ንሱ ድማ ኣብዛ ምድሪ ኣብ ልዕሊ ሰሜን ኮርያ ዘይተነብረ እገዳ ዳርጋ የለን። እቶም እገዳታት ብዝሖም ልዕሊ 2,000 ምዃኑ ድማ እዩ ዝንገር። ነዚ እገዳ ዘንብራ ድማ ሃገራት ምዕራብን ውድብ ሕቡራት ሃገራትን እዮም። ምህርታ ናብ ዕዳጋታት ዓለም ከይተቕርብ፣ ንሳ እውን ካብ ዕዳጋታት ዓለም ከይትገዝእን ዓለም ለኻዊ ዕዳጋታት ክትገብር ዘኽእላ ገንዘብ ከም ዘይትረክብ ብምግባርን ቁጠባ ኣንቆልቂሉ ኒኩሌራዊ ኣፅዋራት ምብልጻግ ከም እተቋርጽ ምግባር ድማ እቲ ቀንዲ ዕላማ እዩ። በዚ ምኽንያት ሰሜን ኮርያ ካብ ጽላት ቱሪዝም ወጻኢ ናይ ወጻኢ ሸርፊ ክትረኽበሉ ዘኽእላ ካልእ ዝኾነ ይኹን መንገዲ የብላን። እገዳታት ብምድርራብ ንኹሉ ሕጋዊ ማዕጾታታ ብምርጋጥ ተዳኺማ ኢዳ ክትህብ እንዳተጸበዩ ግን በቲ ባዕላቶም ዝዘርግሕዎ መርበባት ኢንተርነት እያ ከተጥቅዖም ወሲና። እቲ ግዜ 2016 ዓመተ ምህረት እዩ ነይሩ። መጥቃዕቲ ዝፈጸመ ትካል ላዛሮስ ግሩፕ እዩ ዝበሃል። ሓደ ካብቶም ብቢሮ 121 ዝተመስረቱ ሰርሰርቲ ትካላት ሓደ እዩ። ዕላማ መጥቃዕቲ ማእከላዊ ባንክ ሃገረ ባንግላዴሽ ኮይኑ፣ እቲ ገንዘብ ድማ ኣብ ባንክ ፌደራል ሪዘርቭ ኒውዮርክ እዩ ዝርከብ ነይሩ። ዕላማ ናይቲ መጥቃዕቲ 1 ቢልዮን ዶላር ገንዘብ ንምዝማት እዩ ነይሩ። እቲ ጉጅለ መጥቃዕቲ ቅድሚ ምፍጻሙ ሓደ ዓመት ኣቐዲሙ ብ2015 እዩ ምድላዋቱ ጀሚሩ። ማእከላዊ ባንክ ባንግላዴሽ ክፉት ናይ ስራሕ ቦታታት ከም ዘለዎ ብምሕባር ናይ ስራሕ ቫካንሲታት ይሕብር። ብኦንላይን ድማ ነቲ ስራሕ ብቑዓት ዝኾኑ ሰባት ክቕበል ይጅምር። ላዛሮስ ግሩፕ ድማ ስራሕ ዝደሊ ውልቀ ሰብ ተመሲሉ ብኢሜይል ናይ ስራሕ ሲቪ ለኣኸ። እቲ ባንግላዴሽ ዝመደበሩ ትካል ከኣ ነቲ ኢሜይል ከፈቶ። እቲ ኣብቲ ሲቪ ተሓቢኡ ዝኣተወ ቫይረስ ከኣ ናብታ ኮምፒተር ኣተወ። እቲ ጉጅለ ሰርሰርቲ ንቐዳማይ ማዕጾ እቲ ትካል ብዓወት ሰገሮ። ካብኡ ብምቕጻል ካብ ሓንቲ ኮምፒተር ናብ ካልእ ኮምፒተር፣ ካብ ሓደ ሶፍትዌር ናብ ካልእ ሶፍትዌር እንዳተሰጋገሩ ንኣሰራርሓ ናይቲ ባንክ ብዝግባእ ከጽንዕዎ ከኣሉ። ንመስርሕ ዝውውር ገንዘብ እታ ባንክ እውን ተቖጻጸርዎ። እቲ ቀንዲ ዕላምኦም መስርሕ ምስግጋር ገንዘብ ናይቲ ባንክ ናብ ካልኦት ሃገራት ብምቁጽጻር ናይ ወጻኢ ገንዘብ ክረኽብሉ ዘኽእሎም መርበብ ምዝርጋሕ እዩ ነይሩ። ነዚ ድማ ብዕዉት መንገዲ ክፍጽምዎ ከኣሉ። ሓሙስ 4 ለካቲት 2016 ዓመተ ምህረት ድማ እታ ናይ መወዳእታ መዓልቲ ክትከውን ተሓርየት። ኣብታ ዕለት ከኣ ብጠቕላላ 951 ሚልዮን ዶላር ዝዋግኦም 35 ናይ ገንዘብ ዝውውር ትእዛዛት ካብ ማእከላዊ ባንክ ባንግላዴሽ ናብቲ ኣብ ኒውዮርክ ዝመደበሩ ፌደራል ሪዘርቭ ተመሓላለፉ። እዚ ክኸውን ሰበ ስልጣን ባንክ ባንግላዴሽ ይኹን ሰራሕተኛታት እቲ ባንክ ዝኾነ ይኹን ኣፍልጦ ኣይነበሮምን። ምኽንያቱ እቲ ዝውውር ገንዘብ ድሕሪ ምምሕላፉ ካብ መዝገብ ናይቲ ባንኪ ከም ዝጠፍእ እዩ ዝግበር ነይሩ። እቲ ባንኪ ግን ነዚ ክፈልጠሉ ዝኽእል ካልእ መንገዲ ነይርዎ እዩ። እቲ ትእዛዛት ምምሕላፍ ገንዘብ ብዕዉት መንገዲ ከም ዝተፈጸመ እቲ ሲስተም ባዕሉ ብመልክዕ ወረቐት ፕሪንት ይገብሮ እዩ። እቶም ሃከራት ግን ኣብቲ ዓመት ሙሉእ ዝወሰደ መጽናዕቶም ነዚ ብዝግባእ እዮም ተዳልዮምሉ። ነቲ ስርሒት ቅድሚ ምፍጻሞም ከኣ ኣብ 10ይ ደርቢ ንዝነበረ ፕሪንተር እዮም ብቐዳምነት ካብ ስራሕ ወጻኢ ዝገበርዎ፣ ወይ ድማ ብቐሊሉ ከም ዘይስተኻኸል ብምግባር ብቫይረስ ኣጥቂዖሞ። እታ መጥቃዕቲ ክፍጸመላ ዝተመርጸት ዕለት ንባዕላ ነዚ ከም እትጥዕም ኮይና እያ ተመሪጻ። እታ መዓልቲ ሓሙስ መዓልቲ እያ ነይራ። ኣብ ሃገረ ባንግላዴሽ ዓርብን ቀዳምን ናይ ዕረፍቲ መዓልታት ብምዃነን ሰራሕተኛታት ናይቲ ባንኪ ን48 ሰዓታት ስራሕ ኣይኣትዉን እዮም። ብዘይካዚ ኣብ ቻይና ሓድሽ ዓመት፣ ኣብ ፊሊፒንስ ድማ በዓል እዩ ነይሩ። ፊሊፒንስን ቻይናን ድማ እቲ ካብ ኒውዮርክ ዝመጽእ ገንዘብ ኣታዊ ዝግበረለን ናይ ባንክ ኣካውንትታት ዝርከቡለን ሃገራት እየን። ስለዚ ኣብዛ መዓልቲ እቲ እንኮ ኣብ ስራሕ ዝውዕል ባንክ እቲ ኣብ ኒውዮርክ ዝርከብ ፌደራል ሪዘርቭ ባንክ እዩ ነይሩ። ስለዚ ሰራሕተኛታት ናይተን ካልኦት ሃገራት ከየስተውዓሉ እቲ ገንዘብ ብቐሊሉ ክሰጋገር ይኽእል ማለት እዩ። ቀኒዕዎም ድማ ካብቲ ትእዛዝ ዝተመሓላለፈሎም 951 ሚልዮን ዶላር፣ 81 ሚልዮን ዶላር ብዕዉት መንገዲ ካብቲ ኣብ ኒውዮርክ ዝርከብ ፌደራል ሪዘርቭ ባንክ ብምውጻእ ናብቲ ኣብ ማኒላ ፊሊፒንስ ዝርከብ ናይቶም ሰርሰርቲ ባንክ ኣካውንት ተሰጋገረ። እቲ ገንዘብ ናይ ምስግጋር መስርሕ በዚ ደው ኣይበለን። ቀጺሉ ባንክ ሪዘርቭ ኒውዮርክ ናይ ስሪላንካ ናይ ዝመሓላለፍ ገንዘብ ትእዛዝ ተቐበለ። እቲ ነቲ ዝውውር ዝፍጽም በዓል ሞያ ናይቲ ተቐባሊ ኣካል ስም ክጽሕፍ ምስ በለ ግን ሓደ ዘይንቡር ነገር ተዓዘበ። ስም ናይቲ 20 ሚልዮን ዶላር ከሰጋግረሉ ዝተኣዘዘ ትካል ፋውንዴሽን ዝብል ቃል ኣለዎ። ይኹን እምበር ፊደላት ናይቲ ቃል ብቅኑዕ መንገዲ ኣይተጻሕፉን ነይሮም። በቲ ነገር ስለ ዝተጠራጠረ ኸኣ ነቲ ዝውውር ገንዘብ ደው ብምባል ንላዕለዎት ሓለፍቱ ክሕብር ወሰነ። እቲ ጉዳይ ድማ ብኣዝዩ ልዑል ደረጃ ኣዝዩ ኣጠራጣሪ ኮይኑ ተረኽበ። እቲ ባንክ ኣብ ራዕዲ ኣተወ። ብቕጽበት ድማ ኩሎም ዘይተፈጸሙ ትእዛዛት ዝውውር ገንዘብ ደው ክብሉ መልእኽቲ መሓላለፈ። እቶም ብድምር 81 ሚልዮን ዶላር ዝተሰጋገረሎም ኣብ ፊሊፒንስ ዝርከቡ ናይ ገንዘብ ኣካውንታት ድማ ተወሳኺ ምጽራያት ክሳብ ዝግበር ከይንቀሳቐሱ መልእኽቲ ተመሓላለፈ። እንተኾነ ደንግዮም ነይሮም። እቲ ኣቐዲሙ ዝተሰጋገረ ገንዘብ ናብ ኣካውንት እቶም ሰባት ኣብ ዝኣተወሉ ህሞት ብቕልጡፍ እዩ ናብ ዝተፈላለያ ጨንፈራት ባንክ ብምብትታን ብመንገዲ ናይ ሓሶት መንነት ወረቐት ዝተዳለወሎም ሰባት ከም ዝወፅእ ዝተገብረ። ሩም 39 እውን ማዕረ ቢሮ 121 ሰፊሕ ሓላፍነት ዝተዋህቦ ካልእ ምስጢራዊ ትካል ሃገረ ሰሜን ኮርያ እዩ። ኣብ ዝኣተኻ ኣቲኻ ዝሰራሕካ ሰሪሕካ ነቲ ሃገር ናይ ወጻኢ ሸርፊ ናይ ምምጻእ ሓላፍነት ዘለዎ ትካል ድማ እዩ። ኣብ ትሕቲኡ ድማ ክሳብ 120 ዝበጽሑ ኣብ መላእ ዓለም ፋሕ ኢሎም ንዝርከቡ ምስጢራውያን ትካላት የመሓድር። ካብቶም እዚ ትካል ዝዓሞም ስራሓት ሓደ ናይ ሓሶት ገንዘብ ብምትምያንን ናብ መላእ ዓለም ምዝርጋሕን ነቲ ገንዘብ ብኻልእ ሕጋዊ ገንዘብ ቀይርካ ናይ ወጻኢ ሸርፊ ምምጻእን እዩ። እዚ ስራሕ እዚ ድማ ነቲ ሃገር ዓመታዊ ክሳብ 1 ቢልዮን ዶላር ዝግመት ኣታዊታት የምጻላ። ካልእ ስራሕ ናይዚ ትካል ብሰንክቲ ተነቢሩላ ዘሎ ዓለም ለኻዊ እገዳታት ክትሸጦም ንዘይትኽእል ናይ ውሽጢ ሃገር ምህርትታት ናብ ወጻኢ ሃገራት ምሻጥ እዩ። ሰሜን ኮርያ ናብ ዕዳጋታት ዓለም ከተቕርቦ ትኽእል ከሰል፣ መግብታት ባሕሪ፣ ዝተፈላለዩ ማዕድናትን ውፅኢት ኣጭርቕቲ ዝኾኑ ፍርያትን ዋላ እኳ እንተሃለውዋ፣ ብሰንክቲ ተነቢሩላ ዘሎ እገዳ ግን ብሕጋዊ ኣገባብ ናብ ዕዳጋታት ዓለም ብምቕራብ ክትሸጦም ኣይትኽእልን እያ። ስለ ዝኾነ ድማ ናይ ሓሶት ናይ ወጻኢ ሃገራት ትካላት ብምፍጣር ንማዕድናቱ ብምስጢራዊ ኣገባብ ናብ ዝተፈላለዩ ቦታታት ብምጉዕዓዝ ነቲ ናይ ሰሜን ኮርያ ፍርያት ናይ ካልኦት ሃገራት ፍርያት ብምምሳል ናብ ዕዳጋታት ዓለም ዘቕርብ እዚ ሩም 39 ዝተሰምየ ትካል እዩ። ቅድሚ ኮቪድ ኣብ ዝነበረ ግዜ ንምህርቲ ናይቲ ሃገር ብዝተፈላለየ ኣገባብ ካብ ሃገር ኣውፂኡ ብምሻጥ ንሃገሩ ናይ ኣስታት 8.6 ቢልዮን ዶላር ኣታዊ ዘኻዕብተላ ትካል ድማ እዩ ነይሩ። ኣብ ዓለም እዚ ትካል ዘይሳተፈሉ መዳይ ንግዲ ዳርጋ የለን። እቲ ብዓለም ደረጃ ከባቢ 130 ሬስቶራንታት ዘለዎ ፒዮንግያንግ ዝተሰምየ ሬስቶራንት ድማ ሓደ ካብኡ እዩ። እቲ መደበሩ ኣብ ሃምቡርግ ጀርመንን ለንደንን እንግሊዝን ብምግባር ዝሰርሕ ዝነበረ ኮርያ ናሽናል ኢንሹራንስ ካምፓኒ እውን ሓደ ካብቶም ብሩም 39 ዝመሓደሩ ዝነበሩ ትካላት ሰሜን ኮርያ እዩ ነይሩ። ይኹን እምበር ኣብ 2019 ዓመተ ምህረት እቲ ምስጢር ብምቅልዑ ስራሕ ደው ከብል እዩ ተነጊርዎ። ሩም 39 ዜጋታት ናብ ወጻኢ ሃገራት ብምልኣኽ ከም ዝሰርሑ ካብ ምግባር ጀሚርካ ንሰሜን ኮርያ ናይ ወጻኢ ሸርፊ ንኸምጽኣላ ዘይገብሮ ዘይብሉ ትካል እዩ። ፈተውቲ ሰሜን ኮርያ ዝኾና ቻይና፣ ሩስያን ገለ ሃገራት ማእከላይ ምብራቕን ድማ ገለ ካብተን እዞም ሰራሕተኛታት ዝኸድወን ሃገራት እየን። ብመንገዲ ሩም 39 ዝተዋፈሩ ቁጽሮም ኣስታት 100,000 ዝበጽሕ ሰራሕተኛታት ኣብዘን ሃገራት ከም ዝርከቡ ዝእመን ኮይኑ፣ ንሃገሮም ድማ ዓመታዊ ናይ ኣስታት 500 ሚልዮን ዶላር ኣታዊ የምጹላ። ድሕሪ ምጅማር ኩናት ሩስያ ዩክሬን ድማ ንመንግስቲ ሩስያ ወተሃደራዊ ኣጽዋር ብምቕራብ ከም ውጽኢቱ ነዳድን ምስ መግቢ ዝተኣሳሰሩ ነገራትን ክቕበል ከም ዝጀመረ እዩ ዝሕበር። ቢሮ 121 ከምኡ እውን ሩም 39 ካልኦት ምስጢራውያን ትካላት ሰሜን ኮርያን ብቐጥታ ብፕሬዚደንት እቲ ሃገር ዝእዘዙ ኮይኖም፣ ቤት ጽሕፈታቶም ድማ ኣብቲ ቤት ጽሕፈት መንግስቲ እቲ ሃገር ዝርከበሉ ህንጻ ኣብ መበል ሳልሳይ ደርቢ ምዃኑ እዩ ዝንገር። እቲ ብመንገዲ ዘን ትካላት ዝርከብ ገንዘብ ብቐንዱ ወተሃደራዊ ዓቕሚ እቲ ሃገር ኣብ ምጉልባት፣ ምህናጽ ኒውክሌራዊ ኣጽዋርን ትሕተ ቅርጽን ይውዕል። ተምሃሮ ቅድሚ ናብ ዩኒቨርሲቲ ምእታዎም 1 ዓመት ኣብ ቅድመ ስሩዕ ትምህርቲ ወይ መዋእለ ህጻናት፣ 5 ዓመታት ኣብ መባእታ ቤት ትምህርቲ፣ 6 ዓመታት ድማ ኣብ ካልኣይ ደረጃ ቤት ትምህርታት ይመሃሩ። ብጠቕላላ 12 ዓመታት ማለት ድማ እዩ። ኣብ ኣብያተ ትምህርቲ ድማ ኣብ ሳይንስ፣ ቴክኖሎጂን ፖለቲካዊ ስነ ሓሳብን ዝተመስረተ ትምህርቲ ይመሃሩ። ሰሜን ኮርያ ልዕሊ 300 ዝበጽሓ መንግስታውያን ላዕለዎት ትካላት ትምህርቲ ዘለዋ ኮይና፣ ካብኣተን 30 ዩኒቨርሲታት፣ 150 ናይ ሞያ፣ 100 ናይ ቴክኒክ፣ ከምኡ ድማ 20 ናይ ውትህድርና ኮሌጃት ዘለዋ እያ። ኣብ ኮሚኒስታውያን ሃገራት ክረአ ትጽቢት ብዘይግበረሉ መንገዲ ድማ ኣብ ሰሜን ኮርያ ሓንቲ ናይ ግሊ ዩኒቨርሲቲ ትርከብ። ፒዮንግያንግ ዩኒቨርሲቲ ሳይንስን ቴክኖሎጂን እዩ ዝበሃል። ካብ ሃገር ወጻኢ ብዝርከቡ ሰሜን ኮርያውያን ዝውነን ዩኒቨርሲቲ ድማ እዩ። እዚ ዩኒቨርሲቲ ካብ ሰሜን ኮርያ ወጻኢ ዝመጹ መማህራን ዝምህሩሉ እንኮ ማእከል ትምህርቲ እዩ። ኣብዚ ዩኒቨርሲቲ ልዕሊ 60 ካብ ኣሜሪካ፣ ካናዳ፣ እንግሊዝን ቻይናን ዝመጹ ፕሮፌሰራት ይምህሩ። ኣብ ሰሜን ኮርያ ብተመሳሳሊ ናይ ትምህርቲ ሕክምና እውን ንዜጋታት ብነጻ እዩ ዝቕረበሎም። ኣብ ሰሜን ኮርያ ዋላ ደኣ ናብ መላእ እታ ሃገር ዝተዘርግሐ ልዑል ተበጻሕነት መደበራት ሕክምና እንተሃለወ፣ ናይ መሳርሒታት ሕክምናን መድሃኒትን ሕጽረት ከም ዘሎ ግን እዩ ዝንገር። መስመር ባቡር ትሕቲ ምድሪ ፒዮንግያንግ ኣብ ግዜ ሰላም ናይ መጓዓዝያ ኣገልግሎት ክህብ፣ ኣብ ግዜ ኲናት ድማ ንዜጋታት ካብ ክትኮሰሎም ዝኽእል ኒውክሌር ቦምብ ክከላኸለሎም ተባሂሉ ዝተሃንጸ ትሕተ ቅርጺ እዩ። ዋላ ደኣ ቁጽረን ብዙሓት ኣይኹና እምበር፣ ንህዝቢ ኣገልግሎት ዝህባ ባሳት እውን ኣብ ጎደናታት ፒዮንግያንግ ይረኣየን። ሓደ ዘይከሓድ ሓቂ እንተሎ፣ ሰሜን ኮርያ ውልቀ ምልካዊ መንግስቲ ዘለዋ ሃገር እያ። እዚ ናይ ምዕራባውያን ሃገራት ፕሮፓጋንዳ ኣይኮነን። ስልጣን እታ ሃገር ካብ ኣቦሓጎ ናብ ኣቦ፣ ካብ ኣቦ ናብ ወዱ ክመሓላለፍ ምርኣይ ጥራይ ንባዕሉ ውልቀ ምልካዊ ስርዓት ዘብል እዩ። እቲ ንሰሜን ኮርያ ዝመስረተን ቀዳማይ ፕሬዚደንት እታ ሃገር ዝነበረን ሰብ ኪም ኢል ሱንግ እዩ ዝበሃል። ኣብታ ሃገር ድማ እቲ ዓቢ መራሒ ብጻይ ኪም ኢል ሱንግ ተባሂሉ እዩ ዝጽዋዕ። ንሰሜን ኮርያ ን46 ዓመታት ብሕሱም ምሕደራ ድሕሪ ምምርሑ፣ ተፈጥሮ ኣርኪባቶ ነታ ዝመስረታ ሃገር ብመልክዕ ሓደራ ናብ ወዱ ኣመሓላሊፍዋ ድማ ሞተ። ወዱ ኪም ጆንግ ኢል ብተርኡ ነታ ሃገር ን17 ዓመታት ድሕሪ ምምራሕ ካብ ዓለም ቅድሚ ምስንባቱ፣ ነታ ብመልክዕ ሓደራ ካብ ኣቦኡ ዝተረከባ ሃገር ናብ ወዱ ኪም ጆንግ ኡን ኣሰጋግራ። እዞም ሃገራዊ ግዴታ ኮይንዎም ነታ ሃገር ብልዑል ተወፋይነት ይመርሕዋ ከም ዘለዉ ካብ ምዝራብ ድሕር ዘይብሉ ስድራ ቤት፣ ንሰሜን ኮርያ ከም ቅርሲ ክቀባበሉላ ናብ ሳልሳይ ወለዶኦም በጺሓ ኣላ። ዋላ እኳ ራብዓይ ወለዶ መራሕቲ ሃገር መን ከም ዝኸውን ኣይረጋገጽ፣ ካብ ወለዶ እታ ስድራ ቤት ከም ዘይወጽእ ግን ምልክታት ክረአ ጀሚሩ ኣሎ። ኣብዚ ዝሓለፈ ቀረባ ግዜ ኪም ጆንግ ኡን ኣብ ዝተረኽበሉ መድረኽ ሓንቲ ጓል 13 ዓመት እትኸውን ኮተቴ ኣብ ጎኑ ተራእያ ነይራ። ወላ ደኣ እቶም ዝተረኽበትሎም መድረኻት ምስ ዕድሚኣ ብምንጽጻር ክትርከበሎም ዘይግባእ እንተኾኑ፣ እዛ ህጻን ግን ኣብ ከምዚ ዓይነት ኣጋጣሚታት ክትርከብ ዝጀመረት ገና ጓል 10 ዓመት ኣብ ዝነበረትሉ ግዜ ካብ 2022 ዓመተ ምህረት ጀሚሩ ምዃኑ እዩ ዝንገር። እዚ ተርእዮ ኣብ ስድራ ቤት መራሕቲ ሰሜን ኮርያ ልሙድ ተርእዮ ኣይኮነን። ኣብዚ ዕድመ እዚ ደቆም ኣይኮነን ዶ ምስኦም ኣብ ጎደናታት ክረኣዩ ክንደይ ቆልዑ ከም ዘለዎም፣ መነመን ከም ዝበሃሉን ኣበይ ከም ዝርከቡን ዝፈልጥ ሰብ እውን ኣይነበረን። እዚ ብኪም ጆንግ ኡን ዝተወስደ ውሳነ ግን ምናልባት ንህዝቢ ሰሜን ኮርያ መራሒት እታ ሃገር መን ምዃና የላልዮምን ንጓሉ ድማ መሪሕነት የለማምዳን እዩ ዝህሉ ብምባል እዩ ተደምዲሙ። ብዝሖምን ጾታኦምን ዋላ እኳ ብልክዕ ኣይፈለጥ፣ ንኪም ጆንግ ኡን ግን ሰለስተ ቆልዑ ከም ዘለዎ እዩ ዝእመን። እዛ ኣብዚ ግዜ እዚ ኣብ ዝተፈላለዩ መድረኻት ምስኡ ትረአ ዘላ ጓሉ ድማ ኪም ጆንግ ኤ ከም እትበሃል እዩ ዝሕበር ዘሎ። ካብቶም ሰለስተ ደቁ ካልኣይቲ ዝዓበየት ክትከውን ከም እትኽእል ድማ ይግመት። እዚ ኣብዚ እዋን ኣቦን ጓልን ኣብ ዝተፈላለዩ መድረኻት ብሓንሳብ ዝረኣይዎ ዘለዉ ኩነታት ከኣ ነቲ ቅድሚ ሕጂ ናይ መጻኢ መራሒት እታ ሃገር ሓፍቲ እቲ ፕሬዚደንት ዝኾነት ኪም ዮ ጆንግ ክትከውን ትኽእል እያ ብምባል ይወሃብ ንዝነበረ ግምት ዘፍረሰ ኮይኑ ኣሎ። ኣብ ሰሜን ኮርያ መራሒ ምዃን ዓቢ ክብሪ ዘውህብ እዩ። እቶም ቀዳሞት ክልተ መራሕቲ እዛ ሃገር ድማ መስረቲ ሃገረ ሰሜን ኮርያ ዝብል ክብሪ ዝተዋህቦም እዮም። ኣብ ጎደናታት ርእሰ ከተማ እታ ሃገር ፒዮንግያንግ ዓቢ ሓወልቲ ዝተሰርሓሎም ኮይኑ፣ ምስሎም ኣብ ዝተፈላለዩ ህንጻታት እታ ሃገር እውን ይረኣዩ። እዚ ጥራይ ዘይኮነ ግን፣ ስእሎም ኣብ መንበሪ ገዛ ነፍሲ ወከፍ ሰሜን ኮርያዊ እውን ኣሎ። ዝኾነ ናይ ቱሪስት ቪዛ ረኺቡ ናብታ ሃገር ክኣቱ ዝኸኣለ በጻሒ ድማ ኣብ ትሕቲ ሓወልቲ መራሕቲ እታ ሃገር ሕቋፍ ዕምበባ ብምንባርን ድንን ኢሉ ናይ ኣኽብሮት ሰላምታ ድሕሪ ምፍጻምን እዩ ናይ ሰሜን ኮርያ ጉዕዞኡ ዝጅምር። ዜጋታት ድማ ነቲ ኣብ ገዝኦም ዝርከብ ናይ መራሕቶም ነበር ስእሊ ንዕኡ ተባሂሉ ብፍሉይ ኣገባብ ብዝተዳለወ ብፍሉይ ክብርን ጽሬትን ብዝተታሕዘ ጨርቂ ብምውልዋል እዮም መዓልቶም ዝጅምሩ። ከምዚ እንተዘይገይሮም እሞ ኣብቲ ሃንደበት ዝግበር መስርሕ ፈተሻ እቲ ስእሊ መራሕቲ ወይ መወልወሊ ጨርቂ ረሲሑ ምስ ዝርከብ ከቢድ መቕጻዕቲ ይብየነሎም። እዚ ኣብ መራኸቢ ብዙሓን እታ ሃገር ከይተረፈ ብግልጺ ዝረአ ተግባር እምበር ዝሕባእ ኣይኮነን። እዞም እትዕዘብዎም ዘለኹም የእዳዎም ክሳብ ዝምንሁ ዘጣቕዑን የዒንቶም በርበረ ክሳብ ዝመስል ዝበኽዩን ዘለዉ ህዝቢ ኣብ ቀብሪ ስለ ዘለዉ ከይመስለኩም። እንታይ ደኣ ንመራሒኦም ብዓይኖም ክርእዩ ስለ ዝኸኣሉ ሓጎሶም ምጽዋር ስለ ዝሰኣኑ እዮም። በዚ ዘብቅዕ ግን ኣይኮነን። ኣብ ኩሉ መራሕቶም ብህይወት ኣብ ዝነበሩሉ ግዜ ተንኪፎሞ፣ ኮፍ ኢሎምሉ፣ ሓሊፎምሉ ዝተባህለ ቦታ ኣምልኾ ዝመስል ፍቕሪ እውን እዮም ዘርእዩ። ከምዚ ክገብሩ ርኢኻ ናይ ብሓቂ ካብ ብልቦም ድዮም ወይስ መራሕቶም ገለ ገይሮምሎም ዝብል ሕቶ ናብ ኣእምሮኻ ዝመጽእ ኮይኑ፣ ብዘይካቶም መራሕቲ ክፈልጥ ዝኽእል ኣካል ዋላ እኳ እንተዘየለ፣ ኣብ ካልእ ዓለም ግን ብፍጹም ልሙድ ኣይኮነን። ክቡራት ተኸታተልቲ መስትያት ዓለም፣ ንሎሚ ዘዳለናዮ ንሃገረ ሰሜን ኮርያ ዝድህስስ ትሕዝቶ እዚ ዝተኸታተልኩሞ እዩ ነይሩ። ኣብ ቀጻሊ ብዝተፈለየ መደብ ክሳብ እንመጻኩም ሰላም።